ህይወት ዝሃብካና ኣምላኽ ተመስገን። ጥዕና ዝሃብካና ኣምላኽ ተመስገን። ኣብ ዕድሜና እዚ መዓልቲ እዚ ዝወሰኽካና ኣምላኽ ተመስገን። ኦ እግዚኣብሔር፣ ኣብ ኣጸድካ ክንርከብ ስለ ዝፈቐድካ ጎይታ ተመስገን። ኦ እግዚኣብሔር ጎይታ ሰራዊት ኣቦ፣ ስምካ ክንጽውዕ ስለ ዘኽኣልካና እግዚኣብሔር ኣምላኽና ኣዚና ነመስግነካ ኣሎና። እዚ ኩሉ ኮይኑ ዘሎስ እግዚኣብሔር ኣምላኽ ብጽድቅና ኣይኮነን፣ ምሕረትካ ኣዝዩ ብዙሕ ስለ ዝኾነ፣ ፍቕርኻ ስለ ዘይዕቀን ስለ ዘይውዳእ ስለ ዝፈተኻና፣ ምሕረትካ ስለ ዝበዝሓልና ጥራይ ኢና ደው ኢልና ዘለና። እግዚኣብሔር ኣምላኽና ስለቲ ዘለኣለማዊ ምሕረትካ ነመስግነካ ኣሎና። እግዚኣብሔር ጎይታ ሰራዊት ኣቦ፣ ሕጂ ድማ ከምቲ ንስኻ ብቓልካ ተስፋ ዝሃብካና፣ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላም ደቅኺ ኸኣ ክበዝሕ እዩ ከም ዝበልካ፣ እግዚኣብሔር ንስኻ መሃረና። እቲ ሰላምና ዘብዝሕ ቃልካ ለኣኸልና። እቲ ዘበርትዓናን ዝፍውሰናን ቃልካ ለኣኸልና። ኣብ እምነት ደው ዘብለና ቃልካ ለኣኸልና። ምንቕቓሕ ዘምጽኣልና ሕያው ዝኾነ ቃልካ ለኣኸልና። እግዚኣብሔር ንስኻ ብቓልካ ኢልካ ኢኻ፣ እቲ ስጋ ሳዕሪ እዩ ኢልካዮ። ሳዕሪ ይነቅጽ፣ ዕምባባ ኸኣ ይረግፍ፣ ቃል እግዚኣብሔር ኣምላኽ ግና ንዘለኣለም ይነብር ተባሂሉ ተጻሒፉ ኣሎ እሞ፣ ዘለኣለማዊ ዝኾነ ቃልካ ለኣኸልና። ዘለኣለማውያን ዝገብረና ቃልካ ለኣኸልና። እግዚኣብሔር ኣምላኽና ኣብ ክልተ ዝኣፉ ዝበልሕ ሰይፊ ከይዱ ዘስልጥ ቃል ኣሎካ። ከምቲ ዝናም ዘኒሙ ንመሬት ዘረስርስ፣ ቃልካ ኸኣ ንልቢ የረስርሶ እዩ። ቃልካ ኸኣ ንመንፈስ የረስርሶ እዩ። ቃልካ ኸኣ ንውሽጢ የረስርሶ እዩ እሞ፣ ወእግዚኣብሔር ኣምላኽና ህያው ዝኾነ ዘረስርስ ቃልካ ለኣኸልና። ዝደረቐ ህይወትና ዘጥልል ቃልካ ለኣኸልና። ዝተረረ ልብና ዝሕምሽሽ ቃልካ ለኣኸልና። ዝጸልመተ ህይወትና ዘብርህ ቃልካ ለኣኸልና። ዝልውጠናን ዘተስኣናን ቃልካ ለኣኸልና። ዘድሕነና ቃልካ ለኣኸልና። ዝልውጠና ቃልካ ለኣኸልና። ሓንቲ ቃል ተዛረብ፣ ወደይ ድማ ይፍወስ ተባሂሉ ተጻሒፉ ከም ዘሎ፣ ሓንቲ ቃል ናትካ ትኣኽለና እያ። እንሆ ቃልካ ትልእኽ ይፍጠሩ ተባሂሉ ተጻሒፉ ኣሎ እሞ፣ እግዚኣብሔር ቃልካ ይፈጥር እዩ። ንዘየሎ ኣብ ህልዊ የምጽእ እዩ። ጥዕና ንዝጎደለናን ዝጠፍኣና ጥዕና ክትዛረብ፣ ወእግዚኣብሔር ኣምላኽና እንሆ ዝተደናገረና ኣብ ህይወትና ሰላም ክትዛረብ፣ ወእግዚኣብሔር ጎይታ ሰራዊት ኣቦ ዕረፍቲ ዝሰኣና ሎም ምሸት ንልብና ብቓልካ ዕረፍቲ ክትዛረብ፣ ወእግዚኣብሔር ጎይታ ሰራዊት በዛ ሰዓት እዚኣ ንጽሊ ኣለና። ጎይታ ካብ ምእታውና ምውጻእና ኣብልጾ፣ ምውጻእና ተባረኸ ይኹን። በረኸት መሊእና ክንወጽእ ደግፈና እግዚኣብሔር። ያው ዝኾነ መንፈስ ቅዱስ ባህ ኢልዎ ኣብ ማእከልና ይመላለስ። እቲ ህያው ዝኾነ መንፈስ ቅዱስ ጰራቅሊጦስ ዘጸናንዕ ዝምህር መንፈስካ ባህ ኢልዎ፣ ከይጓሃየ ከይተሰከፈ ብማእከልና ግዲ ኮይንዎ ባህ ኢልዎ መንፈስካ ኣብ ማእከልና ክመላለስ ክትንክፈና ብስም ኢየሱስ ንጽሊ ኣሎና። ኦ እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ኣሎና። በዛ ምሸት እዚኣ ጎይታ ንዝክር ኣለና። ብዙሓት ወኣምላኽ ጥፉኣት ኣለዉ፣ ንኣኻ ዘይፈለጡ ወዲ ኣምላኽ የሱስ ክርስቶስ ከምቲ ንዓና እተገለጽካልና ተገለጸሎም። መገዶም ኣኳልሞ ካብ ጥፍኣት ምለሶም። ወኣምላኽና ስለ ጥፉኣት ንጽሊ ኣለና፣ ስለ ምድሓን ነፍሳት ንጽሊ ኣለና። ካብዚ ዘይኮነ ኣባጊዕ ኣለዋኒ ንዕአን ከኣ ክጽውዐን እየ ዝበልካ ወዲ ኣምላኽ ቃልካ ኣኽብር። ኣብ ወጻኢ ንዘለዋ ጸውዓየን፣ ዝጠፍኣ ጸውዓየን፣ ኣብ ጸልማት ንዘለዋ ጸውዓየን። እቲ ንኣና ዝሃብካና ብርሃንን ጸጋን ክጥዕሞን ክረኽቦንሲ ምሕረትካ ስደድ እግዚኣብሔር፣ ሞጎስካ ስደድ። ወኣምላኽና ስለ ምድርና ስለ ኤርትራ ንጽሊ ኣለና። ወእግዚኣብሔር ኣምላኽና እተን መዓልታት መከራ ዝረኣናለን፣ እተን ተጎሳቆልናለን ዓመታት ክሓሰና። ዘመን ብርሃንን ዘመን ደስታን ኣምጻልና። ዘመን ፍትሒ እግዚኣብሔር ኣምጻልና። ዘመን ሓጎስ ኣምጻልና። ዘመን ምትእኽኻብ ኣምጻልና። እግዚኣብሔር ጎይታ ሰራዊት ዘመን በረኸት ኣምጻልና። እግዚኣብሔር ኣብ ምድርና ወኣምላኽ መንፈስካ ይንፈስ። ናይ በረኸት ንፋስ ኣብ ምድርና ይንፈስ። ናይ ሪቫይቫል ንፋስ ኣብ ምድርና ይንፈስ። ብስም ኢየሱስ ክርስቶስ ምድርና ቀልጢፋ ኢዳ ናባኻ ተልዕል። እግዚኣብሔር ጎይታ ሰራዊት ክብርኻ ኣብ ምድርና ይገለጽ። ኣኽራናት ይፈወሱ፣ ለሰታት ይፈወሱ፣ ባሕሪ ይፈወስ። እግዚኣብሔር ህዝብና ይፈወስ። እታ ምድሪ እግዚኣብሔር እነሆ ናይ መወዳእታ ግዜ ክትገብረላ ግዜ ጸልማታ ክውዳእ ብስም ኢየሱስ ክርስቶስ ንጽሊ ኣሎና። ምፍራሕን ምህዳምን ምጥሓስን ወእግዚኣብሔር ኣምላኽ መወዳእታ ግበረሉ። እግዚኣብሔር ሰላምን ደሓንን ንምድርና ንጽሊ ኣሎና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ፣ ኣብ ስደትና ስለ ዘይገደፍካና ኸኣ ነመስግነካ። ኩሉ ክብሪ ንኣኻ ስለ ዝሰማዕካና ጎይታ ብስም የሱስ ንባርኸካ። ኣሜን። Thank you, Jesus. ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ይመስገን። የሱስ ጎይታ እዩ። ክብሪ ንኣምላኽ ይኹን። እንታይ ደኣ ድሕር ኢልኩም? ገሊኹም ሰብ ዝቕድሚት ን ድሕሪት ዘለኹም። ዋ። ድሕሪት ዘለኹም፣ ድሕሪት ዘለኹም ንቕድሚት ቅርብ በላ። ብሰዓትና ኢና ንውድእ። ሃሌሉያ። እቲ ትምህርትና ክንቅጽሎ ኢና። ኣብ ግብረ ሃዋርያት ምዕራፍ 2 ኢና ዘለና። ካብ ጥቕሲ 22 ጀሚርና፣ ሓንቲ ጥቕሲ እናገበርና ጥቕሲ ብጥቕሲ ተሪልና ጸጺና ኢና ነጽንዖ ዘለና። ኣምላኽ እናደገፈና ካብቲ ዝሓለፈ ደው ዝበልናሉ ክንቅጽሎ ኢና። ቅድሚ ናብኡ ምእታውና ግና ነቲ ምዕራፍ ከነንብቦ ኢና። ካብ ጥቕሲ 22 ስጋዕ ጥቕሲ 36 ዘሎ ናይ ጴጥሮስ፣ ሃዋርያ ጴጥሮስ ዝሰበኾ ስብከት ኢና ንርኢ ዘለና። እቲ ቀዳማይ ክፋል ስብከቱ ርኢናዮ። ሕጂ ኸኣ እቲ ካልኣይ ክፋል ስብከቱ ናይ ጴጥሮስ ዝሰበኾ ክንርኢ ኢና። ካብ ጥቕሲ 22 ጀሚርና ስጋዕ 36 ብሓንሳእ ኮይንና ከነንብቦ ኢና። ኣቱም ሰብ እስራኤል፣ እዚ ቃል እዚ ስምዑ፣ ባዕላትኩም ድማ ከም እትፈልጡ፣ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብእኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ፣ ነቲ ከምቲ ምዱብ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልክምዎን ቀተልክምዎን። ሞት ሒዙ ከጽንዖ ስለ ዘይከኣለ ኸኣ፣ ኣምላኽ ካብ ማእሰርቲ ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እዩ እሞ፣ "ንእግዚኣብሔር ኩሉ ሳዕ ኣብ ቅድመይ እርእዮ፣ ንሱ ብየማነይ ስለ ዘሎ ኸኣ ኣየንደልህጽን እየ። ንነፍሰይ ኣብ ሲኦል ኣይትሓድጋን ኢኻ፣ ንቕዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ፣ ስለዚ ልበይ ተሓጐሰ፣ ልሳነይ ከኣ እልል በለት፣ ስጋይ እውን ብተስፋ ክሓድር እዩ። መገዲ ህይወት ኣፍሊጥካኒ፣ ኣብ ቅድሚ ገጽካ ኸኣ ሓጐስ ከተጽግበኒ ኢኻ።" ኣቱም ኣሕዋትና፣ ብዛዕባ ዳዊት ርእሲ ኣቦታት፣ ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ክንገር ግቡእ እዩ። መቓብሩ ኸኣ ክሳዕ ሎሚ ኣብ ማእከልና ኣሎ። እምበኣርከ ንሱ ነቢ ኮይኑ፣ ሓደ ካብ ፍረ ከርሱ ኣብ ዝፋኑ ክቕመጥ፣ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ፣ ቅድም ርእዩ ብዛዕባ ትንሳኤ ክርስቶስ፣ ነፍሱ ኣብ ሲኦል ከም ዘይትተርፍ፣ ስግኡ ኸኣ ጥፍኣት ከም ዘይርኢ ተዛረበ። ኣምላኽ ነዚ የሱስ እዚ ኣተንሲእዎ፣ በዚ ንሕና ኩላትና ምስክር ኢና። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ደኣ ጎይታይ ንጎይታይ ንጸላእትኻ መርገጺ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር፣ ንሱስ ናብ ሰማይ ኣይዓረገን። እምበኣርሲ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ ንእኡ ጎይታን ክርስቶስን ከም ዝገበሮ ብዘላ እስራኤል ብርግጽ ትፍለጥ ይብል። ኣምላኽ ይመስገን። እዚ ቃል እዚ ርኢናዮ ኣለና። ሕጂ ሃዋርያ ጴጥሮስ ብድድ ኢሉ ክምስክር ምስ ተንስአ ዝተዛረቦ ነገር በርባዕተ ክፍሊ ከፊልና ጀሚርናዮ ኣሎና። ክዛረብ ከሎ፣ ክሰብኽ ከሎ ኣርባዕተ ክፍሊ፣ ሃዋርያት ናይቲ ገንሸል እውን ዝሰበኽዎ ዘመኖም ኩሉ እዘን ኣርባዕተ ነገር እዚአን እዮም ሰቢኾም። እቲ ቀዳማይ እንታይ ኢልናዮ? ህይወት የሱስ። እቲ ካልኣይ ሞት የሱስ። እቲ ሳልሳይ ትንሳኤ የሱስ። እቲ ራብዓይ ከኣ ምኽባር የሱስ። ነዘን ኣርባዕተ ነገራት እዮም ተዛሪቦም። ኣብዚ ግብረ ሃዋርያት ከነንብብ ከለና ሃዋርያ ጴጥሮስ ኣብ ጥቕሲ 22 ህይወት የሱስ፣ ኣብ ጥቕሲ 23 ሞት የሱስ፣ ኣብ ጥቕሲ 24 ትንሳኤ የሱስ፣ ድሕሪኡ ውርድ ኢሉ ኣብ ጥቕሲ 35 ኣቢሉ ኸኣ ምኽባር ናይ የሱስ ክርስቶስ ተር ኣቢሉ ነጊሩ ኣሎ። ሕጂ እቲ ዝሓለፈ ጀመርናዮ ህይወት የሱስ። እዚ ድማ እቲ ዝመጸ የሱስ ንሱ ናይ ብሓቂ መሲሕ ምዃኑ፣ ንእስራኤል ከድሕን ዝተላእከ ካብ ኣምላኽ፣ ኣምላኽ ምዃኑ፣ ቅቡእ ምዃኑ፣ እቲ ብስጋ እተገልጸ ወዲ ኣምላኽ የሱስ ክርስቶስ ንሱ እቲ ዝጽበይዎ መሲሕ ምዃኑ ኣብ ብርኪ ክረትዖም ኢሉ እዩ ዝዛረቦም ዘሎ። ሕጂ ከረድኦም ከሎ እቲ ናይ መወዳእታ ዕላምኡ እንታይ እዩ? ንሱ የሱስ ክርስቶስ ምዃኑ፣ እቲ መሲሕ ምዃኑ፣ እቲ መድሓኒ ምዃኑ፣ እቲ ደሊቨረር ምዃኑ፣ እቲ ዘውፅእ፣ እቲ ዘድሕን፣ እቲ ሙሴ ሓደ መዓልቲ ካብ ማእከልኩም ከምዚ ኸማይ ነቢ ኸተንስኣልኩም እዩ ዝበሎም ዝጽበይዎ ዝነበሩ ዘድሕኖም ነቢ ንሱ ምዃኑ፣ የሱስ ክርስቶስ እቲ መሲሕ ምዃኑ ክገልጸሎም እዩ ጀሚሩ። ኣይተቐበልዎን መሲሕ ኢሎም። ሕጂ ግና እቲ መሲሕ ንሱ ምዃኑ ተር ኣቢሉ ክገልጸሎም ከሎ ከም መርትዖ ገይሩ ዘቕረበሎም ቀዳማይ ህይወት የሱስ ኣዘኪርዎ። ህይወት የሱስ ከዘክሮም ከሎ ኣብቲ ዘንበብናዮ ኣብ ጥቕሲ 22 ተመሊስና እንተርኢናዮ እንታይ ከም ዝበሎም ብዛዕባ ህይወት የሱስ ተዛሪቡ። ከምዚ ኢሉ፣ ኣቱም ሰብ እስራኤል፣ እዚ ቃል እዚ ስምዑ፣ ባዕልኻትኩም ድማ ከም እትፈልጡ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብእኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ኢሉ። የሱስ ክርስቶስ ብህይወት ኣብታ ምድሪ ክመላለስ ከሎ ምድሪ እስራኤል ብሓይልን ብትእምርትን ብተኣምራትን እተመላለሰ ኣምላኽን ሰብን ምዃኑ ኸዓ ዘርኣየ ሰብኣይ ኢልዎም ኣሎ። ኣብዚ ትፈልጥዎ ኢኹም ኢልዎም ኣሎ። እቲ ሰብኣይ ዝብል ሰብነቱ ሰብ ምዃኑ፣ ኣምላኽ ከዓ ምዃኑ ከዓ እቲ ዘርኣዮ ሓይልን ትእምርትን ተኣምራትን ይነግር። ኣብ ዝሓለፈ ንዛረብ ከለና እቲ ትእምርትን ተኣምራትን ንገዛእ ርእሱ ምንም ነገር ከም ዘይኮነ ተዛሪብና። ግናኸ ብድሕሪ እቲ ተኣምራት ኮይኑ ዝገብር ሓይሊ ዘለዎ ሓያል ኣምላኽ ከም ዘሎ ዝነግር ምዃኑ፣ ትእምርቲ ክግበር ከሎስ እግዚኣብሔር ኣምላኽ እቲ ተኣምራት ንዕኡ ርኢና ተገሪምና ኢድና ኣብ ኣፍና እምቢርና ኣብኡ ጠጠው ክንብል ወይ ከዓ ነቲ ተኣምራት እናምለኽናዮ እናወደስናዮ ክንነብር ዘይኮነስ፣ ብድሕሪ እቲ ተኣምራት ነቲ ተኣምራት ዝገበረ ኣምላኽ ክንሪኦ ከም ዝኾነ ዝሓለፈ እውን ጠቒስናዮ ኣለና። ትእምርትታትን ተኣምራትን ናብቲ ብሓይሉ ተኣምራት ዝገበረ ኣምላኽ ዘመልክት ፍጻሜታት እዮም እምበር ባዕላቶም ንርእሶም ግዛዕ ከም ዘይኮኑ ቃል ኣምላኽ የገንዝበና እዩ። እቶም ኣብ መጽሓፍ ቅዱስ ዝተገብሩ ሓይልታትን ትእምርትታትን ተኣምራትን ናብቲ ገባሪኦም ዘመልክቱ ባእታታት እምበር ንርእሶም ክድነቑን ክምለኹን ዝተገብሩ ተኣምራት ከም ዘይኮኑ ከነስተውዕሎ ንሕና ከም ኣመንቲ ይግባእ። ብኢድ ጎይታናን መድሓኒናን የሱስ ክርስቶስ ዝተገብሩ ተኣምራት ድማ ሓይሊ ኣምላኽ ዘርእዩን ንሰባት ድማ ልቦም ነቲ ሓቂ ኣምላኽ ክኸፍቱ ዝገብሩን እዮም። በዚ ድማ እቶም ተኣምራት ዝረኣዩ ደቂ ሰባት ልቦም ተኸፊቱ ነቲ ሓቂ ተረዲኦምን በቲ ሓቂ ተረቲዖም ናብ እምነት ክመጹ እዩ። ንኣብነት ኣብ ወንጌል ዮሃንስ ምዕራፍ 6 የሱስ ብሓሙሽተ ጎጎ ስገምን ክልተ ዓሳን ን5000 ሰብኣይ ምስ መገበ ዝመሃሮ ምህሮ፣ የሱስ ንሱ ካብ ሰማይ ዝወረደ ናይ ህይወት እንጀራ ከም ዝኾነ እሞ ንዕኡ ብምቕባልን ብምእማንን ድማ ናይ ዘለኣለም ህይወት ክረኽቡ ከም ዝኽእሉ እዩ እቲ ተኣምራት እተፈጸመ። 5000 ክምግብ ከሎስ ምስ ምግቢ እተተሓሓዘ፣ እዚ በሊዕኩሞ ዘለኹም እንደገና ክትጠምዩ ኢኹም፣ እንደገና ክትሞቱ ኢኹም፣ እቲ ናይ ሰማይ ካብ ላዕሊ ዝወረደ ሙሴ ማና ሂብና እዩ፣ ንስኻ ከ እንታይ ትገብር ኢሎሞ። እቲ ን5000 ዝኣክል ተኣምራት ገይሩ ማና ከኣ ሙሴ ኣውሪዱ እዩ፣ ንስኻ ከ እንታይ ትገብር ምስ በሎም፣ እቲ ተኣምራት ዝገበረሎም ናይ ምግቢ ክነግሮም ከሎ፣ እቲ ምግቢ እቲ እንጀራ ኣነ ኢልዎም። እቲ ንዓይ ዝበልዓኒ ናይ ዘለኣለም ህይወት ክረክብ እዩ፣ እቲ ንዓይ ዝበልዓኒ ንዘለኣለም ኣይጠምን እዩ ኢሉ። እቲ ተኣምራትሲ የሱስ ክርስቶስ ባዕሉ እንጌራ ህይወት ምዃኑ ምእንቲ ክገልጸሎም፣ ምእንቲ ክነግሮም፣ ኣተንሽኖም ምእንቲ ክቖልብ፣ ልቦም ምእንቲ ክኽፈት እሞ ብዛዕባ እቲ እንጌራ ዝበልዕዎ ንስጋ ዘይኮነስ ብዛዕባ እቲ ሰማያዊ እንጌራ የሱስ ናይ ህይወት እንጌራ ብዛዕባኡ እዩ ነይሩ እቲ ተኣምራት። ስለዚ እቲ ዕላማ ናይ ተኣምራት እቶም ረኣይቲ ዓይኖም ተኸፊቱስ ንየሱስ ንሱ እቲ መሲሕ ምዃኑ ምእንቲ ክኣምኑን ክቕበልዎን እሞ ብእኡ ድማ ክድሕኑ ናይ ዘለኣለም ህይወት ክረኽቡ እዩ ነይሩ እምበር ንስለ ተኣምራት ዝተገብረ ከም ዘይኮነ ክንግንዘቦ ይግባእ። ኣብ ወንጌል ዮሃንስ ምዕራፍ 11 ዝዓበየ ተኣምራት ዝገበረሉ ናይ ኣልኣዛር እዩ። ኣልኣዛር ካብ ምዉታት ኣተንሲእዎ። ንኣልኣዛር ካብ ምዉታት ምስ ኣተንስኦ እተዛረቦ ዘረባታት ኣብኡ እንተርኢና፣ ኣነ እቲ ህይወት ኢሉ ብዛዕባ ርእሱ እዩ ተዛሪቡ። ኣብ ጥቕሲ 25 ከነንብብ ከለና፣ ወንጌል ዮሃንስ ምዕራፍ 11፣ የሱስ ከኣ ትንሳኤን ህይወትን ኣነ፣ እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከኣ ንዘለኣለም ኣይክመውትን እዩ ኢሉ። ስለዚ እቲ ኣገዳሲ ነገር እቲ ተኣምራት ኣልኣዛር ካብ ሞት ናብ ህይወት ምምጽኡ ዘይኮነስ፣ እቲ ክገብሮን ክነግሮን ደልዩ ዘሎ ጎይታ ግን እንታይ እዩ? ንሱ ህይወት ወሃቢ ምዃኑ ክርእይዎ፣ ናይ ዘለኣለም ህይወት ኣብኡ ከም ዘላ ክርእይዎ እሞ ንዕኡ ተቐቢሎምሲ ናይ ዘለኣለም ህይወት ክቕበሉ። እቲ ንኣይ ዝቕበለንስ እንተ ሞተ እኳ ብህይወት ክነብር እዩ፣ ንኣይ ዝቕበለኒ ንዘለኣለም ኣይመውትን እዩ ኢልዎ። ስለዚ እቲ ተኣምራት ትርጉም ኣለዎ። ባዕሉ እቲ ተኣምራት ጥራይ ንዕኡ ከነምልኾ፣ ነቲ ተኣምራት ብዛዕባኡ ጥራይ ክንዛረብ ዘይኮነስ፣ ብድሕሪ እቲ ተኣምራት፣ ተኣምራት ገባሪ ዝኾነ ጎይታ ክንፈልጦን ክንላለዮን ክንራኸቦን እዩ ተኣምራት ዝገብር ጎይታ። ስለዚ ኣምላኽ ብእኡን ምስኡን ኮይኑ ምስ የሱስ ተኣምራት ከም ዝገበረ ኣብቲ ዝሓለፈ ዘይረኣናዮ ንሱ እዩ። እቲ ዝገበሮ ተኣምራት ኣቦ ብወዱ ምእንቲ ክኸብር ኣቦ ከም ዝገበሮ፣ እቲ ዝገበሮ ተኣምራት ከኣ የሱስ ክርስቶስ ምዃኑ ወይ ንሱ የሱስ እቲ መሲሕ ምዃኑ ምእንቲ ክቕበልዎ ከም ዝገበሮ እዩ እቲ ቃል ኣምላኽ ዝነግረና። ስለዚ የሱስ ዝገበሮ ተኣምራት ከኣ ባዕሉ ከም ዘይገበሮ ኣብቲ ጽሑፍ መስኪሩልና ኣሎ። ኣምላኽ ብእኡን ምስኡን ኮይኑ ዝገበሮ ተኣምራት ከም ዝኾነ መጽሓፍ ቅዱስ ይምስክረልና። ኣብ ወንጌል ዮሃንስ 5ይ ምዕራፍ ክንርኢ ከለና፣ ጎይታናን መድሓኒናን የሱስ ክርስቶስ ዝገብሮ ዘበለ ኩሉ እንታይ እናበለ እዩ ገይርዎ? ኣነ ኣይኮንኩን ዝገብሮ ዘለኹ፣ እቲ ዝለኣኸኒ ኣቦይ እዩ ዝገብሮ ዘሎ እናበለ ኩሉ ግዜ ክጥምቱ ዝገብሮም ዝነበረ ናብ ኣቦ ከም ዝኾነ ይነግረና። ኣብ ወንጌል ዮሃንስ 5ይ ምዕራፍ ካብ 17 ጀሚርና እንተንቢብናዮ ከምዚ ይብል፣ የሱስ ግና ኣቦይ ክሳዕ ሕጂ ይገብር፣ ኣነ እውን እገብር ኣለኹ ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ርእሱ ምስ ኣምላኽ ብምምዕርራዩ ክቐትልዎ ኣዝዮም ይደልዩ ነበሩ። የሱስ መሊሱ በሎም፣ ብሓቂ ብሓቂ እብለኩም ኣለኹ፣ ወድስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን እዩ። ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር። ኣቦ ንወዲ የፍቅሮ እዩ እሞ ንሱ ዝገብሮ ዘበለ ድማ የርእዮ። ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ክገብር እዩ ኢሉ ጥቕሲ 30 ምስ ከደ ኸዓ፣ ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ፣ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከኣ ቅኑዕ እዩ። ደሓር መሊሱ ጥቕሲ 36 ውርድ ኢሉ ኸዓ፣ ግናኸ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ፣ እዚ ኣነ ዝገብሮ ዘለኹ ግብሪ፣ ንሱ ኣቦ ከም ዝለኣኸኒ ብዛዕባ ይምስክር እዩ እሞ፣ ኣነ ካብ ምስክር ዮሃንስ ዝዓቢ ምስክር ኣሎኒ። እዚ ቃል እዚ ከነንብብ ከለና፣ ኣምላኽ ኣቦ ብክርስቶስ ገይሩ ይገብር ነይሩ ክንብል ከለና፣ ምናልባት ኣብቲ ኣእምሮና ዝመጽእ ሕቶ ክህሉ ይኽእል እዩ። ንሱ ድማ እቲ ኣምላኽነት ናይ የሱስ ክርስቶስ፣ ኣምላኽ ከ ባዕሉ ዶ ኣይገብርን እዩ? ማለት የሱስ ዶ ባዕሉ ከ ኣይገብርን ድዩ ዝብል ሕቶ ክንሓትት ንኽእል ኢና። ኣጸቢቕና እዚ ቃል ዘንበብናዮ ቅርብ ኢልና እንተርኢናዮ ግና፣ ኣቦ ይገብር፣ ኣነ ኸኣ ይገብር ኢሉ ኣሎ። ክመሊሱ ክዛረብ ከሎ ኸኣ፣ ኣነ ኣይኮንኩን ዝገብር፣ ኣቦ እዩ ኸኣ ዝገብር ኢሉ ኸኣ ተዛሪቡ ኣሎ። ስለዚ እንታይ እዩ ዝብል ዘሎ ኢልና ክንምርምር ንኽእል ኢና። ኣብ ወንጌል ዮሃንስ 8ይ ምዕራፍ ጥቕሲ 28 ከምዚ ይብል፣ ስለዚ የሱስ ንወዲ ሰብ ልዕል ምስ ኣበልክዎ፣ ከምቲ ኣቦይ ዝመሃረኒ ከምኡ ከም ዝገብር እምበር፣ ኣነ ምዃነይ ካብ ርእሰይ ሓንቲ እኳ ከም ዘይገብር ሽዑ ክትፈልጡ ኢኹም ይብል። መሊሱ ኸኣ ኣብ ምዕራፍ 14 ወንጌል ዮሃንስ፣ ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ዶ ኣይትኣምንንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮነን ዝዛረቦ ዘለኹ። ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላው እመኑኒ፣ እንተዘይኮነ ስለቲ ግብርታት እኳ እመኑኒ ኢሉ ይዛረብ። እዚ ጽሑፍ እዚ ዘብርሃልና፣ የሱስ ካብ ኣምላኽ ከም እተላእከ፣ ንሱ ሓቀኛ መሲሕ ከም ዝኾነን እዩ ዘመልክት። ማለት እቲ ክልተ ባህሪ ወልደ እግዚኣብሔር የሱስ ክርስቶስ ኣብዚ የርእየና ኣሎ። ሓደ እቲ ኣምላኻዊ ባህሪዩ ናይ የሱስ፣ እቲ ካልኣይ ድማ ትስብእታዊ ወይ ድማ ፍጹም ሰብ ከም ዝኾነ የሱስ የርእየና ኣሎ። ስለዚ ጎይታናን መድሓኒናን የሱስ ክርስቶስ ኣብ ኣቦ ኣለኹ፣ ኣቦ ኸኣ ኣባይ ኣሎ፣ ኣቦ ይገብር ኣነ ይገብር ክብል ከሎ ኣምላኽነቱ ይዛረብ። በቲ ሓደ ወገን ከኣ ሓንቲ እኳ ኣነ ክገብር ኣይክእልን እየ፣ ኣቦ እዩ ዝገብር፣ ኣነ እኮ ሓንቲ ኣይፈርድን እየ፣ ኣቦ እዩ ዝፈርድ እናበለ ክዛረብ ከሎ ኸኣ፣ እቲ ትስብእታዊ፣ እቲ የሱስ ክርስቶስ ፍጹም ሰብ ምዃኑ ዘርእየሉ፣ ክልቲኡ ባህሪኡ ዘንጸባርቐሉ ከም ዝኾነ ክንሕዞ ይደሊ። ሃዋርያ ጴጥሮስ እቲ ብየሱስ ዝተገብረ ትእምርትን ተኣምራትን ሓይልን ኣበይ ከም እተገብረ ክነግሮም ከሎ ኣብዚ ጽሑፍ እዚ ንምልከት። እንታይ ኢልዎም ክሰብኽ ከሎ፣ እቲ ኣምላኽ ኣብ ማእከልኩም ብእኡ ዝገበሮ ሓይልን ተኣምራትን ትእምርትን ይብል። ኣበይ ከም ዝገበሮ ይነግር ኣሎ። ስለዚ እቲ ሓይልን ትእምርትን ተኣምራትን ኣብ ቅድሚ ዓይኖም ከም እተገብረ እዩ ዘዘክሮም ዘሎ። ስለዚ እቲ ሓይልን ትእምርትን ተኣምራትን ኣብ ቅድሚ ዓይኖም ከም እተገብረ ዘዘክሮም ዘሎ ኸኣ ኣብ ቅድሚ ዓይኖም ስለ እተገብረ ኣይፈለጥናን ኣይረኣናን ኢሎም ከመኻንዩ ከም ዘይክእሉ እዩ ኣብ ብርኮም ዝረትዖም ዘሎ። ነቲ መሲሕነት የሱስ በዓል ናዝሬት ዘይኣመንዎን ዘይተቐበልዎንሲ ስለ ዘይሰምዑን ዘይረኣዩን ዘይኮነስ፣ ልቦም ስለ ዘትረሩ፣ ብኸቢድ ጽልኢ ስለ እተታሕዙ፣ ሓጢኣት ስለ ዘፍቀሩ ጥራይ ከም ዝኾነ እዩ ዝረትዖም ዘሎ። እቲ እተገብረ ኣምላኽ ብእኡ ገይሩሲ ኣብ ማእከልኩም እዩ ገይርዎ። ብስውር ኣይተገብረን። ኣብ ቃልዕ ኣብ ማእከልኩም እናረኣኹሞ እናሰማዕኩሞ እዩ። የሱስ ክርስቶስ ኣብ ማእከልኩም ክመላለስ ከሎ እቲ ሓይልን ትእምርትን ተኣምራትን ዝገበረ ኢሉ ይምጉቶም ኣሎ። ኣብ ምዕራፍ 10 ወንጌል ዮሃንስ ካብ ጥቕሲ 37 ጀሚርና እንተርኢና፣ "ግብሪ ኣቦይ እንተዘይገበርኩ ኣይትእመኑኒ፣ እንተገበርኩ ግና ኣቦ ኣባይ ምህላው፣ ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተብህሉንሲ፣ ንኣይ እኳ እንተዘይኣመንኩምኒ፣ ነቲ ግብረይ ግና እንታይ ግበርዎ? እመንዎ" ኢሉ የሱስ ክርስቶስ ኣብ ማእከሎም ኣብ ቅድሚ ዓይኖም ትእምርትን ተኣምራትን ይገብር ከም ዝነበረ ይምስክረሎም። ግናኸ ንሳቶም ትእምርቲ ስለ ዘይረኣዩ፣ እቲ እተገብረ ተኣምራት ኣብ ቅድሚ ዓይኖም ርኡይ ስለ ዘይነበረ፣ ስለ ዘይሰምዑ ዘይኮነስ፣ ልቦም ግና እንታይ ስለ ዝገበሩ? ስለ ዘትረሩ፣ ኣብ ሓጢኣት ስለ ዝነበሩ፣ ንየሱስ ክርስቶስ ካብ ልቦም ስለ ዝጸልእዎ። ስለዚ ምስ ነገሮም፣ "ተኣምራት ገይረ ኣብ ማእከልኩም፣ ትእምርቲ ገይረ፣ ሓይሊ ገይረ፣ ኣነ እየ እቲ መሲሕ" እናበሎም ክቐበልዎ ይፈተዉ። ስለዚ ጴጥሮስ ሕጂ ክምስክረሎም ከሎ ምስ ሓለፈ እዩ ዝዛረብ ዘሎ። ሕጂ ጴጥሮስ ክዛረቦም ከሎ ኣብ ማእከልኩም ሲ የሱስ ክርስቶስ ህያው ኮይኑ ክመላለስ ከሎስ ብሓይልን ብትእምርትን ብተኣምራትን ኣሉ ክትብልዎ ብዘይትኽእሉ ነገር ህይወቱ ክመላለስ ከሎ ብትምህርቱን ብግብሩን ሲ ኣርኢኩም እዩ እዩ ዝብሎም ዘሎ። ሽዑኡ ዝጸላእኩሞን ዘይተቐበልኩሞን ተኣምራት ስለ ዝረኣኹም ወይ ስለ ዘይረኣኹም ዘይኮነስ ልብኹም ብጽልኢ ስለ ዝተመልአ እዩ። ሓጢኣተኛታት ስለ ዝኾንኩም እዩ እዩ ዝብሎም ዘሎ። ልክዕ ከምዚ ምስ በሎም ጎይታ ኣብ ወንጌል ዮሃንስ 10ይ ምዕራፍ፣ "ንዓይ እኳ እንተዘይኣመንኩምስ ነቲ ግብረይ ርኢኹምስ እመኑ" ምስ በሎም፣ ኣብ 39 እንታይ ከም ዝገበሩ መሊሶም ድማ ክሕዝዎ ደለዩ። ንሱ ግና ካብ ኣእዳዎም ሞሎቐ። ክቐትልዎ፣ ተኣምራት ምስ ገበረስ ክቐትልዎ እዮም ደልዮም። ስለዚ ኣብ ቅድሚ ዓይኖም ትእምርትን ተኣምራትን እናገበረ፣ እቲ መሲሕ ምዃኑ ብዘየደናግር ብቓልን ብግብርን እናገለጸሎም ከሎ፣ ንሳቶም ግና ብጽልኢ ክሕዝዎን ክቐትልዎን ጥራይ እዮም ዝደልዩ ነይሮም። ንኣልኣዛር እኳ ምስ ኣተንስኦ፣ እቶም ጸላእቱ ነቲ ተኣምራቱ ኣብ ማእከሎም ከም እተገብረ ኣይከሓድዎን። ዓቢ ተኣምራት ኣብ ቅድሚ ዓይኖም ተገይሩ፣ ግናኸ ብኡ ንብኡ ኣኼባ ጸዊዖም፣ ከመይ ገይሮም ከም ዘጥፍእዎ፣ ከመይ ገይሮም ከም ዝቐትልዎ እዮም ተማኺሮም። ኣብ ወንጌል ዮሃንስ ምዕራፍ 11 ንረኽቦ እዚ ታሪኽ። ገሊኦም ግና ናብ ፈሪሳውያን ከይዶም እቲ የሱስ ዝገበሮ ነገርዎም። እቶም ሊቃውንትን ካህናትን ፈሪሳውያንን ከኣ ዋዕላ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ይገብር ኣሎ" መስኪሮም። ተኣምራት ይገብር ከም ዝነበረ ማእከሎም መስኪሮም። ሕጂ ጴጥሮስ ዝእመኖ ዘሎ ኣብ ቅድሚ እቶም ኣይሁዳውያን፣ "እዚ ደኣ እንታይ እዩ?" ኢሎም መንፈስ ቅዱስ ምስ ወረደ ዝሓተቱ፣ ዝተኣከቡ ክምስክረሎም ከሎ ዝኾነ እዩ ዝነግሮም ዘሎ። ተኣምራት ገይሩ እዩ ኣብ ማእከልኩም። ኣብ ማእከልኩም ኣምላኽ ብኢዱ ምስክር ሂቡኩም እዩ። ሓይልታትን ተኣምራትን ትእምርትታትን ገይሩ እዩ። ምልክት ሂቡኩም እዩ። ባዕላቶም እውን ተኣምራት ብኢዱ ብዙሕ ይግበር ኣሎ ኢሎም መስኪሮም እዮም። ግን ተኣምራት ይግበር ኣሎ ኢሎም ኣብኡ ደው ኣይበሉን። ከምዚ እንተሓዲግናዮስ ኩሉ ብኡ ክኣምን እዩ። ሮማውያን ድማ መጺኦም ምድርናን ህዝብናን ክወስዱ እዮም በሉ። ሓደ ካባታቶም ቀያፋ ዝስሙ በታ ሰዓት እቲኣ ሊቀ ካህናት ዝነበረ፣ "ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ህዝቢ ካብ ዝጠፍእ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ዲኹም?" በሎም። በታ ዓመት እቲኣ ሊቀ ካህናት ነበረ እሞ፣ የሱስ በጃ ህዝቢ ክመውት ከም ዘለዎ ተነቢዩ እምበር፣ እዚ ዝበለስ ካብ ልቡ ኣይኮነን። ነቶም ፋሕ ኢሎም ዘለዉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር፣ በጃ ህዝቢ ጥራይ ክመውት ኣይኮነን። ካብታ ሰዓት እቲኣ ጀሚሮም ክቐትልዎ ተማኸሩ። ተኣምራት ስለ ዝገበረ እዮም ክቐትልዎ ደልዮም እምበር፣ በደል ስለ ዝረኸብሉ ኣይኮነን። ስለዚ ሃዋርያ ዮሃንስ ቀጺሉ እቲ ቃል ክነግረና ከሎ፣ ኣብ ወንጌል ዮሃንስ ምዕራፍ 11፣ እቲ ካብ ምዉታት ምትንሳእ ኣልኣዛር ርኡይ ተኣምራት ከም ዝነበረን ብዙሓት እቶም ዝረኣዩ ድማ ከም ዝመስከሩሉን ክገልጽ ከሎ ከምዚ ኢሉ፣ እቶም ንኣልኣዛር ካብ መቓብር ጸዊዑ ካብ ምዉታት ከተንስኦ ከሎ ምስኡ ዝነበሩ ህዝቢ ኸኣ ይምስክሩሉ ነበሩ። ተኣምራት ገይሩ እዩ። ንኣልኣዛር እኮ ካብ ምዉታት ኣተንሲእዎ እዩ። ስለዚ እቶም ህዝቢ እዚ ተኣምራት ምግባሩ ሰሚዖም ክቕበልዎ ወጹ ይብለና ኣብ ወንጌል ዮሃንስ ምዕራፍ 12። እቲ ዘገርም ሰዓቡን እሞ እንታይ ከም ዝኾነ ክንሪኦ ኢና። እዞም ሰባት እዚኦም ዝዛረቦም ዘሎ ፋሚልያር እዮም። ንጎይታናን መድሓኒናን የሱስ ክርስቶስ ብህይወት እናተመላለሰ ከሎስ ዝረኣይዎ ሰባት እዮም። ተኣምራቱ ዝረኣዩ ሰባት እዮም። ድምፁ ዝሰምዑ ሰባት እዮም። ሕጂ ጴጥሮስ ኣብ ብርኮም ክረትዕ ክምጉት ከሎ እንታይ እዩ ዝኸውን ዘሎ ምስ በሉስ ኩሉ ኣኪቡ እቲ ኤቪደንስ እዩ ዝነግሮም ዘሎ። ከምቲ ዝበልናዮ መርትዖ እዩ ዘቕርበሎም ዘሎ። እቲ ዘቕርበሎም ዘሎ መርትዖ ቀዳማይ ህይወት የሱስ እዩ ማለት እዩ። ህይወት የሱስ፣ ምስክር የሱስ ብህይወት ከሎ ዝገበሮ ተኣምራት ኣብ ዓይኖም ከም ተገብረ፣ ኣብ ቅድሚኦም ከም ተገብረ እዩ ዝምስክረሎም ዘሎ። እዚ ኩሉ ኮይኑ በቲ ተኣምራት ምትንሳእ ካብ ምዉታት ናይ ኣልኣዛር ተገሪሞም ዘገርም ገይሩ ኢሎም ተደኒቖም፣ ገሊኦም ግን ክቐትልዎ መኺሮም። እቶም ተገረሙ ከም ዝመስከሩሉ እሞ ዘገርም ድማ ከም ዘኽበርዎ ኣኽቢሮሞ ንየሱስ። እንታይ ኢሎሞ? ብስም እግዚኣብሔር ዝመጽእ ብሩኽ እዩ፣ ሆሳኣና፣ ሆሳኣና እናበሉ ዝዘመሩሉን ዘኽበርዎን ሰባት እዮም እዞም ኣይሁዳውያን እዚኣቶም። ዘኽበርዎ እዮም፣ ዝዘመሩሉ እዮም። ሆሳኣና ማለት ይርሓሰና፣ ንሕና ንጉስ ይኹን፣ ይርሓሰና ማለት እዩ ሆሳኣና። ይርሓሰና ወይ ከዓ ኣድሕን ኮታ ማለት እዩ። ኣድሕን ኮታ፣ ኣድሕን ኮታ፣ መሲሕ መጺኡ ኢሎም ኣጣቂዖም። መሲሕ መጺኡ እናበሉ ኣብ ኣድጊ ተወጢሑ ናብ ኢየሩሳሌም ከም ዝኸደ ንዝክር። እዞም ሆሳኣና ዝበሉ ግልብጥ ኢሎም ብጽልኢ ልቦም ኣትሪሮም፣ ብጽልኢ ተደሪኾም፣ ጲላጦስ እኳ ክፈትሖ ምስ ደለየ፣ እዞም ሰባት እዚኣቶም ንሳቶም ግና ዓው ኢሎም ብምሉእ ልቦም ስቐሎ፣ እቶም ሆሳኣና ዝበሉ እንታይ ኢሎም መሊሶም? ስቐሎ፣ ስቐሎ፣ ይሰቐል፣ እኒሆ በሎ፣ ስቐሎ ኢሎም ክጭርሑ ከለዉ ኢና ንርኢ። ነዚኦም እዩ ሕጂ ጴጥሮስ ዝዛረብ ዘሎ። ኣብ ወንጌል ማቴዎስ ምዕራፍ 27 ካብ 22 ስጋዕ 23 ተንቢብናዮ እቲ ታሪኽ ንረኽቦ። ጎይታና የሱስ ብዛዕባ ተኣምራት ኣብ ማእከሎም ከም እተገብረ፣ ንሳቶም ግና ብጽልኢ ተደሪኾም ልቦም ከም ዘትረሩ ክምስክረሎም ከሎ ከምዚ ኢልዎም፣ ካልእ ዘይገበሮ ግብሪ እንተዘይገብረሎም፣ ካልእ ዘይገበሮ ግብሪ እንተዘይገብረሎም፣ ከም ኩሉ ሰብ እንተዝኸውን፣ ወንጌል ዮሃንስ ምዕራፍ 15 እየ ዘንብብ ዘለኹ። ከምቲ ኩሉ ዝገብረሎም ካብኡ ሓለፍ ዝበለ እንተዘይገብረሎም፣ ካልእ ዘይገበሮ እየ ማእከሎም ገይረ፣ ካልእ ዘይገበሮ እንተዘይገብረሎም ሓጢኣት ኣይምኾኖምን ነይሩ። ሕጂ ግና ሪኦምንስ ንኣይን ነቦይን ጸልኡና። እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ዝብል ጽሑፍ ዘሎ ቃል ምእንቲ ክፍጸምሲ ኮነ። ስለዚ ንሱ መሲሕ ምዃኑ ምእንቲ ክኣምኑስ ኣሉ ክብልዎ ዘይክእሉ ሓይልን ትእምርትን ተኣምራትን ኣብ ቅድሚ ዓይኖም ብኢድ የሱስ ተገይሩ እዩ። ግናኸ ብልቦም ጸልእዎ እምበር ኣይተቐበልዎ። ንምድሓኖም ዝተላእከ መሲሕ ከም ዝኾነ ገይሮም ኣይኣመንዎን። ንሱ የሱስ በታ ኣብ ምድሪ ክመላለስ ከሎ ዘርኣዮ ህይወት፣ ዝገበሮ ሓይልን ትእምርትን ተኣምራትን፣ ዝመሃሮ ትምህርትን ኩሉ ርኢኻ ንሱ ካብ ኣምላኽ ተላእከ፣ እቲ ናይ ሓቂ መሲሕ ክርስቶስ ምዃኑ ፈጺምካ ክከሓድ ዘይከኣል ሓቂ እዩ። ግናኸ ከምቲ ቃል ኣምላኽ ዝብሎ ምእንቲ ክፍጸምሲ ብርሃን ናብ ዓለም መጸ፣ ሰባት ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተው ዝብል ቃል ደቂ ሰባት ንየሱስ ክርስቶስ ነቲ ብርሃን ዓለም ዝኾነ ነጺጎም ኣይተቐበልዎን። ኣብ ዓለም እቲ ዝዓበየ ሓጢኣት ከኣ ንየሱስ ንሱ ክርስቶስ ምዃኑ ነቲ ብርሃን ዓለም ዝኾነ ዘይምእማንን ዘይምቕባልን እዩ። እቲ ዝዓበየ ሓጢኣት ዓለም ንየሱስ ብምንጻጋ እቲ ዝዓበየ ሓጢኣት ከም ዝፈጸመት ዘይከሓድ ሓቂ እዩ። ቃል ኣምላኽ ከምዚ ኢሉ፣ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን ይብለና። ሕጂ እውን the same thing እዩ ዘሎ ኣብ ዓለም ክንሪኦ ከለና። ሓለፍ ዝበለ ተኣምራት እናተገብረ እኳ እዚኦም ስገለ እዮም እዩ ዝብል እምበር ሰብ እንታይ ደኣ እዩ ዝኸውን ዘሎ? እንታይ እዩ ዝኸውን ዘሎ? ካብ ኣምላኽ ድዩ? ካብ እግዚኣብሔር ድዩ ዝኸውን ዘሎ? ቃል መጽእ ኣሎ፣ ብርቱዕ ቃል ዝረብ ኣሎ፣ ካብ እግዚኣብሔር ድዩ? ካብ መን እዩ ዝመጽእ ዘሎ ኢሉ እቲ ቃል ክንዲ ዝሰምዕሲ እዚኦምሲ ጴንጤ እዮም፣ እዚኦምሲ ሓደሽቲ ምህሮ እዮም፣ እዚኦምሲ መንፈስ እዮም፣ እዚኦምሲ ገለ እዮም። ተኣምራት እኳ ኣብ ቅድሚ ዓይኖም እናተገብረ፣ ዓቢ ነገር እናኾነ፣ ብርቱዕ ቃል እናፈሰሰ ካብ ኣምላኽ፣ ምህሮ ካብ ኣምላኽ እናመጸ፣ ደቂ ሰባት ግን ግብሮም ክፉእ እሞ ካብ ብርሃንሲ ጸልማት ፈተው። እቲ ዝዓበየ ሓጢኣት ከኣ ምንጻግ ንወዲ ኣምላኽ። ካብኡ ዝዓቢ ሓጢኣት የለን። ጎይታ ክኹንን ከሎ ኣብቲ መወዳእታ ናይ ኩነኔ ፍርዲ ክፍረድ ከሎ ንወደይ ኣይተቐበልካዮን እዩ እቲ ፍርዲ። ንወደይሲ ኣይተቐበልካዮን። እቲ ዝዓበየ ሓጢኣት ናብ ሲኦል ዝወስድ ንየሱስ ክርስቶስ ዘይምቕባል እዩ። ንየሱስ ዘይምእማን እዩ። ብኡ ገይሩ ዝመጽእ ዘበለ ኣክሰስ ኣለዎ። ክኣቱ ኣብ ኣምላኽ እግዚኣብሔር ኣፍ ደገ ከፊትዎ እዩ። ምንም ምዃንካ እንታይ ሓጢኣት ጌርካ ብዘየገድስ ብንስሓ ተመሊስካ ብየሱስ ክርስቶስ ክትመጽእ ከለኻ ናይ ዘላለም ህይወት ክበካ ኣምላኽ ተስፋ ሂቡ እዩ። ናይ ሓድሽ ኪዳን ተስፋ ንሱ እዩ። ንዕኡ እንተዘይተቐበልካዮ፣ እንተመሳመስካ፣ ብምኽንያት ሃይማኖት ጌርካ፣ ብምኽንያት ካልእ ነገራት ጌርካ ንየሱስ እንተነጸግካዮ ግና እቲ the greatest crime፣ the greatest crime፣ እቲ ዝዓበየ ወንጀል፣ እቲ ዝዓበየ ክሕደት፣ እቲ ዝዓበየ ጌጋ ንየሱስ ንሱ ክርስቶስ ምዃኑ ዘይምእማን፣ የሱስ ንሱ እቲ መድሓኒ ምዃኑ ዘይምእማን፣ ንየሱስ ንሱ እቲ ኣምላኽ ዝለኣኾ ምዃኑ ዘይምእማን። ኣብ ሮሜ ከነንብብ ከለና ነቶም እስራኤላውያን ዝተዛረበሎም ሃዋርያ ጳውሎስ ሕጂ መንፈስ ምብዕዛዝ ወሪድዎም ኣሎ፣ ንየሱስ ኣይተቐበልዎን። እቲ ብሱሩ ኣይሁዳዊ ዝኾነ ብሱሩ ኣብ ኪዳን ኣምላኽ ዘሎ ንየሱስ ስለ ዘይተቐበሎ ጭካነ ኣምላኽ ኣብኡ ወሪዱ ይብል። ኣብቲ ጥሉል፣ ኣብቲ ናቱ ጭካነ ኣምላኽ ክወርድ ካብ ረኣኻስ፣ ኣብቲ ካልእ፣ ኣብቲ ጥሉል፣ ኣብቲ ኦም ዘይኮነ ጨንፈር ዝኾነ ካብ በረኻ መጺኡ ኣብ ኦም ዝለገበ እንተ ደኣ ዘይተቐበሎ፣ እንተ ዘይኣመኖ ኸኣ ጭካኑ ካብኡ ኣሎ ኢሉ። ጭካነ ኣምላኽን ምሕረት ኣምላኽን ይዛረብ። ጭካነ ኣምላኽ ነቶም ዘይተቐበልዎ፣ ምሕረት ኣምላኽ ከኣ ንዓይን ንዓኻትኩምን ነቶም ካብ ኣይሁድ ዘይኮኑ ዝተቐበልዎ ምሕረት ኣምላኽ ረእዮ። ስለዚ ንየሱስ ክርስቶስ ዘይምቕባል እቲ ዝዓበየ ሓጢኣት ከም ዝኾነ እዩ ቃል ኣምላኽ ዝነግረና። ኣብ ወንጌል ዮሃንስ 8ይ ምዕራፍ ጥቕሲ 24፣ "ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም። ኣነ እቲ መሲሕ፣ እቲ ክርስቶስ፣ እቲ ካብ ኣምላኽ ዝመጸ ንምድሓንኩም ምዃነይ እንተዘይተቐበልኩምን ዘይኣመንኩምን ብሓጢኣትኩም ክትሞቱ ኢኹም። ስለዚ ብሓጢኣትኩም ክትሞቱ ኢኹም ዝበልኩኹም" ኢሉ ሃዋርያ ዮሃንስ ይጽሕፈልና። ስለዚ ደቂ እስራኤል ሕጂ ጴጥሮስ ዝሰብከሎም ዘሎ ኣይሁዳውያን ጎይታ ኢየሱስ ኣብ ማእከሎም ኮይኑ ብሓይልን ብትእምርትን ብተኣምራትን ኣምላኽ ከም ዝመስከረሉ እቲ ቅቡእ ከም ዝኾነ ኣብ ማእከልኩም ተራእዩ እዩ ዝብሎም ዘሎ። ሕጂ ዝሰምዑ እዮም ዘለዉ። ሕጂ ሰምዑ ኣለዉ። ኣብ መወዳእታ ክንከይድ ከለና እናመኸኹ ሽሪንክ እናኾኑ እዮም ከይዶም። ኣብ ብርኮም ረቲዕዎም፣ ልቦም ፍርሃት መሊእዎ፣ ምድሪ ተኸፊታ ትውሕጦም ዘላ ኮይኑ እዩ ተሰሚዕዎ። ምኽንያቱ እቲ ዝገበርዎ ልክዕ ብጭብጢ እቲ ዝገበርዎ በደል ነቲ መሲሕ ከም ዝነጸግዎ፣ ኣብ መስቀል ከም ዝቐተልዎ፣ ኣሕሊፎም ከም ዝሃብዎ፣ እቲ ዝገበርዎ ወንጀል ነቲ መሲሕ ከም ዝቐተልዎ፣ እቲ ኣምላኽ ዝለኣኸሎም ከም ዘይተቐበልዎ ብግልጺ እዩ ረቲዕዎ። ስለዚ መጀመርያ መርትዖ ዝሃቦም እንታይ እዩ? ህይወት የሱስ ኣብ ማእከልኩም ተረኺቡስ ብሓይልን ብትእምርትን ብተኣምራትን መሲሕ ምዃኑ ኣምላኽ ዝመስከረሉ ከም ዝነበረ ንስኻትኩም እዚኦም ኣልኣዛር ክትስእ ከሎ ዝረኣዩ፣ ተኣምራት ክግበር ከሎ፣ ሓንካስ ክዘልል ከሎ፣ ዕውር ክርኢ ከሎ፣ እንጌራ ጥሙያት ክበልዑ ከለዉ፣ እዚ ኩሉ ዝረኣዩ ሰባት እዮም ዝምስክረሎም ዘሎ። ደሓር ቀጺሉ ዝነገሮም ምስክር ካልኣይ መርትዖ ዘቕርበሎም ከኣ ሞት የሱስ እዩ። ድሕሪ ህይወት የሱስ ዘቕረበሎም ኣብ ጥቕሲ 23 ሞት የሱስ ከምዚ ኢሉ፣ ነቲ ከምቲ ውዱእ ምኽሪ ኣምላኽ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ንስኻትኩም ወሲድኩም ብኢዶም ሕጊ ዘይብሎም ሰቐልኩምዎን ቀተልኩምዎን ኢልዎም። እቲ ካልኣይ ዘቕረበሎም መርትዖ የሱስ ንሱ እቲ ሓቀኛ መሲሕ ምዃኑ እሞ ድማ ዘቕረበሎም መርትዖ ሞት የሱስ ክርስቶስ እዩ። ነቲ ኣብ ኣእምሮኦም ተቐጂሉ ዝነበረ እዚ የሱስ እዚ መሲሕ ኣይኮነን፣ ክኸውን እውን ኣይክእልን እዩ፣ ንሱ ብሰብ ንዕቑን ግፉዕን እተዋረደን ሰብ እዩ። መሲሕ እንተ ዝኸውን ደኣ ነቲ ናይ መስቀል ሞትን መቕጻዕትን ግፍዕን ውርደትን ብሓይሉ ተጠቒሙ ዘየትረፎ ዘይቀንጠጦ ከመይ ኢሉ መሲሕ ክኸውን? መሲሕ እዚ ብውርደት ኣይሓልፍን እዩ። እዚ ግና ብውርደት ሓሊፉ እዩ። ከመይ ኢሉ መሲሕ ይኸውን ኢሎም ንየሱስ ክርስቶስ ከም ቪክቲም፣ ከም ግፉዕ ገይሮም ወሲዶሞ ከም ዝነበሩ ኣብቲ ህይወቶም ክንርኢ ንኽእል ኢና። ንዓመፅቲ ኣሕሊፉ ዝተዋህበ ብሰብ ንዕቕ ኢሳያስ እውን መስኪሩሉ ኣሎ። ብሕማም ሎዶይ ኣብ ቅድሚ ሰባት እንታይ ዝገብርሉ? ገጹ ዘገልብብሉ፣ እተናዕቀን እተዋረደን መሲሕ ከምኡ ዝበሃል መሲሕ የለን። ብኣቶም በቲ ናቶም ኣእምሮ መሲሕ ዝበሃል ብርቱዕ ሓያል። እዚ ግን ተዋረደ እዩ፣ ተገፍዐ እዩ፣ ቪክቲም፣ መሲሕ ኣይኮነን ዝብል ኣብቲ ኣእምሮኦም ኣለዎም። ብኡ ከዓ መጺዎም ጴጥሮስ። እንታይ ኢልዎም? ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱ፣ እቲ ሞት ናይ የሱስ ክርስቶስ፣ የሱስ ክርስቶስ ቪክቲም ኣይኮነን። የሱስ ክርስቶስ ግፉዕ ኣይኮነን፣ መሲሕ እዩ ኢሉ ከረድኦም እዩ እዚ ዝበለ። ማለት ኣምላኽ ቅድም ኣቐዲሙ ዝመደቦ ምኽሩ ስለ ዝኾነ እዩ ኣሕሊፉ ዝተዋህበ፣ ብኢድ ዓመፅቲ ሓሳረ መከራ ዝረኸበ እምበር፣ ሓይሊ ስለ ዝሓፀሮ፣ ሓይሊ ስለ ዘይብሉ፣ መሲሕ ስለ ዘይኮነ፣ ምላሽ ክህብ ስለ ዘይከኣለ ከም ዘይኮነ እዩ ሕጂ ከረድኦ። ከምኡ ኢልዎ ንጴጥሮስ ሰይፊ ኣምፂኡ ድዩ ንማልኮስ፣ ማልኮስ ዝተባህለ ሮማዊ ወታደር ምስ መፁ ምሸት ክሕዝዎ ንጎይታ ስሕብ ኣቢሉ እዛ ሴፍ ተሰደዳ። ሰብኣይ ከዓ ወታደር እዩ፣ ንፉዕ ወታደር እዩ እምበር ክሳዱ ምተቆርፀ። ሴፍ ምስ መፀት ድንን ምስ በለ እዝኑ ሸፊፋቶ ኸይዳ ማለት እዩ። እዝኑ ቆሪፁ፣ እዝኑ ተቆሪፁ። ጎይታ ከዓ እታ እዝኑ ልዕል ኣቢሉ ሳልግብ ኣቢሉ ሕራይ ኮንካ ይበሎ። ትሕዘን መፂኻ ደኣ ኣብኣ ትረኽበካ እምበር እንታይ ደኣ። ኣብኣ እተዛረባ ቃል ጴጥሮስ ኣነ እንተ እቲ ክኸውን ዘለዎ ስለ ክኸውን ዘለዎ እምበር ሌጌዎን ካብ ሰማይ መላእኽቲ ነቦይ ስደድ ኢለሲ መጺኦም ገጢሞም ኣብ ክንዳይ ክዋግኡ ከም ዝኽእሉ ዶ ኣይትፈልጥን ኢኻ? ሰዓቱ ኣይኮነን። ንሰይፍኻ ናብ ቦታኣ ምለሳ። ሰይፊ ዘልዕሉ ብሰይፊ ክጠፍኡ እዮም። ምለሳ። ክኸውንስ ግዲ እዩ። እቲ ጽሑፍ ክፍጸም ኣለዎ። እቲ መደብ ኣምላኽ ክኸውን ኣለዎ። ስለዚ እቲ መደብ ኣምላኽ የሱስ ክርስቶስ ቪክተም ኣይኮነን፣ ግፉዕ ኣይኮነን፣ ከምቲ ንዓኻትኩም ዝረኣየኩም ዘሎ ኣይኮነን፣ መሲሕ ኣይኮነን። ከመይ ኢሉ ኣብ ኢድ ዓመፅቲ ይመውት? መሲሕ ዶ ኣብ ኢድ ዓመፅቲ ዶ ይመውት እዩ እዮም ዝብሉ ዘለዉ። ከምኡ ይኮነን። እቲ ቃል ኣምላኽ ዝበሎ ትዝክርዎ እንዲኹም? ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱ ኣምላኽ ከምኡ ስለ ዝመደቦ እዩ ዝኸውን ዘሎ። ኣብ ወንጌል ዮሃንስ ምዕራፍ 10 ባዕሉ ጎይታናን መድሓኒናን የሱስ ክርስቶስ ክመውት ምዃኑ ኣቐዲሙ እቲ ተኣምራት እናገበረ ምስ ሓይሉ ከሎ እናተወ እናወፀ ከሎ ከይተታሕዘ ከም ገንሸል ንማሕረዲ ከም እትኸይድ ኣብ ኢድ ዓመፅቲ ከይወደቐ ከሎ ኣብ ኢድ ዓመፅቲ ከም ዝወድቕ ሓሳረ መከራ ከም ዝጸግብ ከም ዝመውት ኣቐዲሙ ተዛሪቡ ነይሩ እዩ። ኣብ ወንጌል ዮሃንስ ኣነ ንነፍሰይ በጃ ከሕልፋ መሊሰ እውን ክወስዳ እየ እሞ ስለዚ ኣቦ የፍቅረኒ እዩ። ባዕለይ እየ በጃ ዘሕልፋ እምበር ካባይ ክወስዳ ዝኽእል የልቦን። ባዕሉ ርእሱ ሕሊፉ ስለ ዝሃበ እዩ እምበር እቶም ዓመፅቲ ክቐትልዎ ዓቕሚ ስለ ዘለዎም ኣይኮነን። ንሱ ባዕሉ ርእሱ ሕሊፉ ስለ ዝሃበ እቲ ጽሑፍ ምእንቲ ክፍጸም እቲ ፍቓድ ኣምላኽ ምእንቲ ክኸውን ርእሱ ኣሕሊፉ ከም ዝሃበ በጃ ከሕልፋ ስልጣን ኣሎኒ፣ መሊሰ ክወስዳ ስልጣን ኣሎኒ። ነዚ ትእዛዝ እዚ ኸኣ እየ ካብ ኣቦይ ዝተቐበልክዎ፣ ርእሰይ በጃ ከሕልፍ ኢለ ስለ ዝመጻእኩ እየ ኢሉ ጎይታናን መድሓኒናን የሱስ ክርስቶስ ኣቐዲሙ ከም ዝመውት ፈሊጡ ርእሱ ሕሊፉ ከም ዝሃበ እምበር ቪክተም ከም ዘይኮነ እዚ ክንርድኦ ይግባኣና። ገለገለ ሰባት ቪክተም ገይሮም ይወስድዎ እዮም። ግፉዕ ቪክተም ኣይኮነን። ብፍቓዱ ርእሱ ዝሃበ፣ መስዋእቲ ክኸውን ርእሱ ባዕሉ ዝሃበ፣ ምእንቲ ዓመፅቲ ክመውት ባዕሉ ርእሱ ዝሃበ፣ ኣምላኽ ከኣ ኣብ ክንዲ ብዙሓት ክሕምሸሽ ስለ ዝፈተወ ፍቓድ ኣምላኽ ክመውት ስለ ዝኾነ ኣብቲ ጌተሰማኔ ክጽሊ ከሎ ወዲ ኣምላኽ የሱስ ክርስቶስ ወኣቦይ እዛ ጽዋ እዚኣ ካባይ ትሕለፍ፣ እዛ ጽዋ እዚኣ ካባይ ትሕለፍ። ድሓር ከኣ እንታይ ኢሉ? ከም ፍቓድካ ደኣ እምበር ከም ፍቓደይ ኣይኹን። ድሓር ከኣ ምእንቲ እዛ ጽዋ እዚኣ ኢለ ዝመጻእኩ፣ ምእንቲ እዛ ጽዋ እዚኣ ክሰትያ ኢለ እየ ዝመጻእኩ፣ ክመውት ኢለ እየ መጽየ። ኣብ ቅድሚ ጲላጦስ ምስ ቀረበ ኣብ ወንጌል ዮሃንስ ምዕራፍ 19 እንተሪእና ጲላጦስ ከኣ ንኣይ ከይትዛረበኒ እንዲኻ ክቐትለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ ኢልዎ። ጎይታ ፍሽኽ ኢሉ ኸውን በቲ ውሽጡ። እንታይ ኢልዎ? የሱስ ከኣ ካብ ላዕሊ፣ ካብ ላዕሊ እያ እታ ነገር። እስኪ ካብ ላዕሊ እያ በሉ። ካብ ላዕሊ እያ። ካብ ላዕሊ እያ። የሱስ ክቕተል ሲ ካብ ላዕሊ እተመደበ ፍቓድ ኣምላኽ ስለ ዝኾነ እዩ። He's not a victim. ስለዚ ስልጣን ካብ ላዕሊ እንተዘይተወሂብካስ ኣባይ ስልጣን ኣይምሃለወካን ነይሩ። ስለዚ እቲ ኣባኻ ዘትሓዘኒ ሓጢኣቱ ዝገደደ እዩ። እቶም ሆ ስቐሎ እናበሉ ዝሰቐልዎ ግና እቶም ኣሕሊፎም ዝሃብዎ ግና ሓጢኣቶም ዓብዪ እዩ። ዘገርም እዩ። እቲ ታሪክ እንተርኢናዮ እቲ መቕፃዕትን ንሳቶም ተቐፅዕዎን ደቆም ተቐፅዕዎን ኣብታ ሰዓት እቲኣ ነቲ ቅዱስ ጎይታ ባዕሉ ተዛሪብዎም ነይሩ። እምኒ ኣብ ርእሲ እምኒ ክሳዕ ዘይተርፍ ኢየሩሳሌም ብዙሕ ነገር ከም ትኸውን ተዛሪቡ። ኣብ 70 ዓመተ ምህረት ጎይታ ምስ ከደ ድሕሪ 30 ገለን ዓመት ከመይ ከም ዝሓለፉ ደቂ እስራኤል እቲ ታሪክ ይነግረና እዩ። ነዚ ኣሕሊፎም ሂቦሞ። ጎይታ ግን ባዕሉ እዩ ርእሱ ኣሕሊፉ ዝሃበ። ኣብዚ ቃል እዚ ከነንብብ ከለና ኣሕሊፎም ዝብል ቃል ኣሎ። ኣሕሊፎም፣ ኣሕሊፍካ፣ ኣሕሊፎም ዝብል ካብቲ ኢኮዶቶስ ዝብል ቃል ናይ ግሪክ ዝተተርጎመ ኮይኑ፣ ንጸላኢ ኢድካ ምሃብ ወይ ከዓ ከምቲ ይሁዳ ዝገበሮ ንጸላኢ ኣሕሊፍካ ምውሃብ፣ ኣብ ቀጻዒ ወይ ኣብ ገፋዒ ምምጣው ዝብል ትርጉም ኣለዎ። ስለዚ ኣምላኽ ንዓለም መድሓኒ ምእንቲ ክኸውን ኢሉ እዩ ንወዱ ንየሱስ ክርስቶስ ባዕሉ ኣሕሊፉ ከም ዝሃቦ እዩ ዝነግረና። ስለዚ እግዚኣብሔር ንወዱ ንየሱስ ካብ ሰማይ ክልእኮ ከሎ ክሕረድ ኢሉ ኢኹ። ከምቲ ገንሸል ኣብ ብሉይ ኪዳን ዝሕረድ ዝነበረ፣ ልክዕ ከምኡ ድማ ሕጂ ገንሸል ኣምላኽ ካብ ሰማይ ወዲ ኣምላኽ ስጋ ለቢሱ ስለ ሓጢኣት ዓለም ክሕረድ ይመጽእ። ስለዚ ኣምላኽ እዩ ኣሕሊፉ ሂብዎ። ንየሱስ ክርስቶስ ኣሕሊፉ ንመስዋእቲ ዝሃቦስ ቪክተም ዘይኮነ ጎይታስ ባዕሉ ኣቦኡ ኣሕሊፉ ከም ዝሃቦ እቲ ፍቓድ ኣምላኽ ከም ዝኾነ ይነግረና። ኣብዚ ዘንበብናዮ ክፍሊ ኣብ ግብረ ሐዋርያት ጴጥሮስ ዝበሎ ውዱእ ምኽሪ ኣምላኽ ኢሉ ኣሎ። ውዱእ፣ ከምቲ ውዱእ ምኽሪ ኣምላኽ ኢልዎም። ስለዚ ቪክተም ኣይኮነን፣ ናይ ኣምላኽ ምኽሪ እዩ የሱስ ክርስቶስ ክመውት፣ የሱስ ክርስቶስ ክስቀል ውዱእ ምኽሪ ኣምላኽ። እቲ ውዱእ ዝብል ቃል ባዕሉ ውዱእ ዝብል ሆራይዞ ዝብል፣ እቲ ሆራይዘን ዝብል ናይ እንግሊሽ ቃል ካብኡ እዩ መጺኡ። እዚ ድማ ውዱእ ማለት ኣቐዲምካ ምምዳብ፣ ፕሪዲተርማይንድ፣ ኣቐዲምካ ዝወሰንካዮ፣ ኣቐዲሙ ዝተወሰነ ወይ ክሳዕ እዚኣ ኢልካ ኣቐዲምካ ዝሓንጸጽካዮ ዝብል ትርጉም ኣሎ። እቲ ሓደ ኸዓ ምኽሪ እዩ፣ ውዱእ ምኽሪ። እቲ ምኽሪ ኸዓ እንታይ ዝብል ቃል እዩ? ካብ ናይ ግሪክ ቦሎሚያ ዝብል ቃል እዩ ተተርጒሙ። እዚ ቃል እዚ ድማ ክትርጎም ከሎ ፍቓድ ኣምላኽ ወይ መደብ ኣምላኽ፣ ሓሳብ ኣምላኽ፣ ምኽሪ ናይ እግዚኣብሔር፣ ኣምላኽ ዝመኸሮ፣ ኣምላኽ ዝሓሰቦ ከም ዝኾነ ይነግረና። ክልቲኡ ብሓንሳእ ክኸውን ከሎ ምዱብ ምኽሪ ክብል ከሎ ኣምላኽ ቀደም ቅድሚ ምስራት ዓለም ካብ ዘለኣለም ዝመደቦ ውዱእ ምኽሩ፣ ውዱእ መደቡ ከም ዝኾነ እዩ ዝነግረና ዘሎ። ጴጥሮስ ነቶም ሰማዕቱ ከብርሃሎም ከሎ እቲ ፕላን ሲ ጋድ ኦርዴይንድ ፕላንድ ከም ዝኾነ፣ እግዚኣብሔር ሲ የሱስ ክርስቶስ ወዲ ኣምላኽ መጺኡ ከም ዝመውት ቅድሚ ኣዳም ምፍጣሩ፣ ቅድሚ ኣዳም ምፍጣሩ ሲ ቅድሚ ምስራት ዓለም እቲ ገንሸል ተሓሪዱ እዩ ኣብ ሓሳብ ኣምላኽ። እቲ ቃል ኣምላኽ ክነግረና ከሎ እቲ ፕሪደስቲኔሽን ንብሎ፣ ፕሪደስቲን እንብሎ ኣምላኽ ቀደም ንየሱስ ክርስቶስ ከም ዝመውት ምእንቲ ሓጢኣትናስ ካብ ቀደም፣ ካብ ዘለኣለም ቀደም ኣብ ኣምላኽ መደብ ከም ዝነበረ፣ ኣብ ኣምላኽ ምኽሪ ኣምላኽ ከም ዝኾነ እዩ ዝነግረና ዘሎ። ነዚ ሓቂ እዚ ሓድሽ ኪዳን ደጋጊሙ የረጋግጸልና እዩ። ኣብ ግብረ ሐዋርያት ምዕራፍ 4 ደጋጊሞም ጠቒሶሞ ኣለዉ። የሱስ ክርስቶስ ዝሞተስ ምኽሪ ኣምላኽ፣ ምዱብ ምኽሪ ኣምላኽ፣ ፍቓድ ኣምላኽ እዩ። ግብረ ሐዋርያት 4ይ ምዕራፍ ካብ ጥቕሲ 27 ጀሚርና እንተንቢብናዮ፣ እቲ ኢድካን ምኽርኻን ክኸውን ኢሉ፣ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ፣ እቲ ዝኸውን ዘሎስ እግዚኣብሔር ቀደም እንታይ ዝገበሮ? ዝመኸሮ ፍቓድ ኣምላኽ። ነዚ ምእንቲ ክገብሩ ሲ ብሓቂ ሄሮዶስን ጶንጦስ ጲላጦስን ምስ ኣሕዛብ ምስ ዓሌታት እስራኤል ኮይኖም ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። እዚ ክጽልዩ ከለዉ እቶም ሐዋርያት ኣብ 4ይ ምዕራፍ ስደት ምስ ኣጋጠሞም ክጽልዩ ከለዉ ዝጸለይዎ እዩ። ዘገርም ምርዳእ እዩ ነይርዎም እቶም ሐዋርያት። ስለዚ ሞት የሱስ ድንገተኛ ኣይኮነን። ሞት የሱስ ምዱብ ምኽሪ ኣምላኽ ብፍልጠት ኣምላኽ ዝተገብረ ምዃኑ ኢና ንርኢ። ግብረ ሃዋርያት ምዕራፍ 13 ካብ ጥቕሲ 27 እውን እንተርኢና ንዕኡ ይነግረና። እቶም ኣብ የሩሳሌም ዝነብሩ ምስ መኳንንቶም ንዕኡ ስለ ዘይፈለጥዎ፣ ነቲ በብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ ይብለና። እቲ ቅድም ተጻሕፈ ክኸውን ዝተባህለ እዮም። እቶም መኳንንቲ ተኣኪቦም ኣኼባ ክገብሩ ከለዉ፣ ክቐትልዎ ክማኸሩ ከለዉስ ምኽሪ ኣምላኽ እዩ ዝኸውን ነይሩ። ምኽሪ ኣምላኽ እዩ ዝፍጸም ነይሩ። ንሞት እትኸውን ምኽንያት እኳ ሓንቲ ምስ ሰኣንሉ፣ ክቐትሎ ንጲላጦስ ለመንዎ፣ "ቅተሎ" ኢሎሞ። ነቲ ብዛዕባኡ እተጻሕፈ ዘበለ ምስ ፈጸሙ፣ ብዛዕባኡ እተጻሕፈ ዘበለ ምስ ፈጸሙ፣ ኣምላኽ ካብ ዝድሕነና።